ሓጺር መግለጺ እምነት መድኃኔ ዓለም ወንጌላዊት ቤተ ክርስቲያን ኤርትራ ኣብ ሚነሶታ። ቀዳማይ፣ እዛ ማሕበር እዚኣ ብፍቓድ ኣምላኽ ዝቖመት ማሕበር እያ። ኩሎም ኣመንቲ ኣብዛ ማሕበር እዚኣ ብስም ጎይታ ክእከቡ ከለዉ፣ ብሓደ ልብን ብሓደ ሓሳብን ኮይኖም ንኣምላኽ ብሓቅን ብመንፈስን ምእንቲ ክሰግዱ እዩ። ለ፣ ከምቲ ቃል ኣምላኽ፣ ሰብ ካብ ኣፍ ኣምላኽ ብዝወጽእ ቃል እምበር ብእንጌራ ጥራይ ኣይነብርን እዩ ዝብሎ፣ ቃል ኣምላኽ ምእንቲ ክምገቡ እዩ። ሐ፣ እቶም ኣባላታ ብኹሉ መዳይ ህይወቶም ብክርስቶስ ምሉኣትን ወደ መዝሙር የሱስ ክርስቶስን ምእንቲ ክትገብሮም እዩ። መ፣ እቶም ኣባላት እዛ ማሕበር እዚኣ ህይወቶም ብቓል ኣምላኽን ብመንፈስ ቅዱስን ተሃኒጹ፣ ኣብ ደገ ምስ ወጹ፣ ኣብ ኩሉ ዝነጥፍዎ ዘበለ እናነጠፉ፣ ምስክር የሱስ ክርስቶስን ብርሃን ዓለምን ምእንቲ ክኾኑ እዩ። ብመሰረት ቅዋም ማሕበር ዓንቀጽ 3 ቁጽሪ 1 ድማ፣ እዛ ማሕበር እዚኣ ናይ ዝኾነ ፖለቲካዊ ሰልፊ ጸግዒ ዘይትሕዝ ነጻ ማሕበር እያ። ኩሎም ኣባላት እዛ ማሕበር እዚኣ ብሕብረት ክእከቡ ከለዉ፣ ኩሉ ፖለቲካዊ ርእዮተ ዓለሞም ኣብ ደገ ሓዲጎም፣ ብሓደ ልቢ ኮይኖም ንልዑል እግዚኣብሔር ክሰግዱን ቃሉ ብኣኽብሮት ክሰምዑን ብፍቕርን ብሕብረትን ንሓድሕዶም ብምትህንናጽን ክመላለሱ ከም ዘለዎም ትኣምን። ካልኣይ፣ መርገጽ እዛ ማሕበር እዚኣ ኣብ ውህበታት ጸጋን ምግላጽ መንፈስን። እዛ ማሕበር እዚኣ መጽሓፍ ቅዱስ ብሉይን ሓድሽን 66 መጽሓፍቲ ዝሓዘ ከም ዝኾነ ትኣምን። ኩሉ ኣብኡ ተጻሒፉ ዘሎ ድማ መንፈስ ኣምላኽ ዝነፈሶ፣ ሕፍቲ ዘይብሉ፣ ዘይልወጥ፣ ዘይመሓየሽ ሓቂ ቃል ኣምላኽ ከም ዝኾነ ትኣምን። መጽሓፍ ቅዱስ እምነትን ግብርን ብዝምልከት ላዕለዋይ ስልጣን ከም ዘለዎ ትኣምን። ቤተ ክርስቲያን ብምራድ መንፈስ ቅዱስ ኣብ በዓል 50 ክትስረት ከላ፣ ወንጌል መንግስቲ ኣምላኽ ኣብ ኩሉ ብሓይሊ ምእንቲ ከተብጽሕ ኢሉ ኣምላኽ ኩሉ ውህበታት ጸጋ ከም ዝሃባ ትኣምን። እቶም ሓንሳእ ምስ ምራድ መንፈስ ቅዱስ ንማሕበር ካብ ኣምላኽ እተዋህቡ ውህበታት ጸጋ ድማ ክሳዕ ምግላጽ ክርስቶስ ከም ዝቕጽሉ ትኣምን። እቶም ኣብ ቀዳማይ ቆሮንጦስ ምዕራፍ 12 ካብ 1 ክሳዕ 8 ተዘርዚሮም ዘለዉ ትሽዓተ ውህበታት፣ ቃል ጥበብ፣ ቃል ፍልጠት፣ እምነት፣ ውህበት ምፍዋስ፣ ግብሪ ሓይሊ፣ ትንቢት፣ ምልላይ መናፍስቲ፣ በብዓይነቱ ዘሎ ቋንቋታት፣ ምትርጓም ቋንቋታት። ኣብ ሮሜ ምዕራፍ 12 ተዘርዚሮም ዘለዉ ሸውዓተ ውህበታት ጸጋ ድማ ትንቢት፣ ኣገልግሎት፣ ምምሃር፣ ምምዓድ፣ ምሃብ፣ ምምራሕ፣ ምድንጋጽ። እቶም ኣብ ኤፌሶን ምዕራፍ 4 ተዘርዚሮም ዘለዉ ሓሙሽተ ውህበታት ኣገልግሎት፣ ኦፊስስ፣ ሃዋርያት፣ ነቢያት፣ ወንጌላውያን፣ ጓሶትን መምሃራንን፣ ኩሎም እዞም ውህበታት መንፈስ ቅዱስ ንምህናጽ ቤተ ክርስቲያንን ንዕዉት ኣገልግሎት ወንጌልን ኢሉ ጎይታ ንማሕበሩ ከም ዝሃባ፣ ክሳዕ ቤተ ክርስቲያን ብምጽኣት ጎይታ ተነጢቓ ናብ ሰማይ እትኸይድ ድማ፣ እዞም ውህበታት ጸጋ እዚኣቶም ህላውነቶም ከም ዘየቋርጽ እዛ ማሕበር እዚኣ ትኣምን። ጸጋ ኣምላኽ ምስ ኩሉና ይኹን። እግዚኣብሔር ይባርኽኩም።